ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ክታብ ኣልፍቅህ ንሪኦ ዘለና፣ ካብቲ ነቢና ሙሓመድ ዓለይሂ ሰላቱ ወሰላም ዝበልዎ ተበጊስና፣ "መን ዩሪድ ላሁ ብሂ ኸይረን ዩፈቂሁ ፊዲን።" ንነዊሕ ዓመታት ኣብታ ናይ ሸሃደት ኣን ላ ኢላሃ ኢለላህ ወኣና ሙሓመድ ረሱሉላህ ክንዛረብ ጸኒሕና። ሕጂ ድማ ኣብዛ ናይ ፍቅሂ ንነዊሕ ግዜ ጀሚርናዮ ዘለና ጉዳይ፣ ናይ ጠሃራ ወዲእና ኣብ ናይ ሰላት በጺሕና ኣለና ማለት እዩ። ጠብዓን ሰላት ዓብዪ ደረጃ ከም ዘለዋ፣ ዕብየት ከም ዘለዋን ኣብቲ ዝሓለፈ ዘኪርናዮ ነይርና። እቲ ዕብየታን ክብደታን ከቢድ ስለ ዝኾነ፣ ኣነቢ ዓለይሂ ሰላቱ ወሰላም ኢሎም፣ የውመል ቅያማ ምስ ኮነ ቀዳምነት ካብ ኣዕማል፣ ካብ ተግባራት ደቂ ሰባት ድሕተትሉ ሰላት እዩ። ኣወል ማ ዩሓሰቡ ብሂ ልዓብዱ የውመል ቅያማ ኣሰላት ኢሎም። መጀመርያ ሰላት ኢኻ ትሕተት። ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድ ረሱሉላህ ትብል ቅንዕቲ ኮይና ካብ ሽርክ ርሑቕካ ደለኻ እምበኣር፣ ሕጂ ተግባራትካ ድማ ክምዘን እዩ፣ ተግባራትካ ድማ ሕሳብ ኣለዎ። ኣወል ሸይ፣ ኣወል ጉዳይ ትሕተተሉ ናይ ሰላት እዩ። ወሊዛሊክ ኣሰላት ኣልዓህዱ ለዚ በይነና ወበይነሁም ኣሰላት ኢሎም። ኣብ መንጎናን ኣብ መንጎቶም ዘይኣምኑን እታ ቀንዲ ፈላላይት ተግባር እንታይ እያ? ሰላት እያ። ፈመን ተረክሃ ፈቀድ ከፈር ኢሎም ነቢ ዓለይሂ ሰላቱ ወሰላም። ነዚ ተረዲእና፣ ማለት እዛ ሰላት እዚኣ ሽሩጥ ኣለዋ፣ ዋጅባት ኣለዋ፣ ኣርካን ኣለዋ፣ ንኩሉ ክንፈልጦ ይግብኣና ማለት እዩ። ኣብ ዝሓለፈ ሽሩጥ ሰላት ርኢና ነርና። ሽሩጥ ማለት ድማ ቅድሚ ሰላት፣ ኣብ ሰላት ከይኣተኻ ከለኻ እትፍጽሞ፣ እዚ እቲ ሽሩጥ ዝበሃል ማለት እዩ። ካብተን ሽሩጥ ሰላት ሰትር ልዓውራ ድብል፣ እስትቕባል ልቅብላ፣ ከምኡ ድማ ኣንያ፣ ከምኡ እውን ድኹል ልወቅት፣ ወቅቲ ከይኣኸለ ክትሰግድ ኣይትኽእልን ኢኻ። እምበኣር ወቅቲ ኣኺሉ ዶ ኣይኣኸለን ቅድሚ ሰላት ኢኻ ትሪኦ ዘለኻ። እምበኣር ቅድሚ ሰላት ንዳለወሉ ሽሩጥ ይበሃል ማለት እዩ። ሽሩጥ ሰላት እንታይ እዩ እንተ ደኣ ተባሂልና፣ ሽሩጥ ቅድሚ ሰላት፣ ቅድመ ኩነት ማለት እዩ። ቅድሚ ብታ ሰላት ምእታውካ። እምበኣር ሽሩጥ ሰላት ምስ ኣማላእካ ዋጅባት ኣለና፣ ኣርካን ኣለና። ሎሚ ካብተን ንሪአን ኣርካን ሰላት እዩ። ኣርካን ሰላት ድማ ኣብ ዝተፈላለየ ኣብ መዛህብ ማለት እዩ። ኣብ መዝሃብ ናይ ኣቡ ሓኒፋ ክሳብ ትሽዓተ ዝኸውን ኣርካን ኣሎ። ከምኡ እውን ኣብ ሻፍዕያ፣ ኣብ ሓናብላ ነናቶም ካብ ቁርኣንን ካብ ሱናን እንዳምፁ እዚኣ እታ ሩኩን እያ እንዳበሉ ነተን ኣርካን ድኾና ሰሪዖመን ማለት እዩ። ሩኩን እንታይ ማለት እዩ? ካብተን ኣርካን ናይ ሰላት ሓንቲ እንተ ደኣ ጎዲላ እታ ሰላትካ ተባላሽያ ኣላ ማለት እዩ። ኢዘን ኣርካን ህያ ማ ተተከወኑ ሚንሃ ኣልዒባዳ፣ እታ ዒባዳ ትቆመሉ ብኣርካን እዩ። ወላ ተሲሑ ልዒባዳ ኢላ ቢሃ፣ ዒባዳኻ እውን ቅቡል ኣይከውንን እዩ ኢላ ኣርካን ሙሉእ ክኸውን ኣለዎ። ወልፈርቁ በይነሃ ወበይነ ሽሩጥ ኣነ ሸርጥ የተቀደም ዓለ ልዒባዳ። ኣርካን ክንብል ከለናን ሽሩጥ ክንብል እንከለናን ፍልልዩ እቲ ሽሩጥ ቅድሚ እቲ ተግባር ድመጽእ እዩ። እቲ ኣርካን ግን ኣብቲ ውሽጢ ተግባር፣ ኣብታ ውሽጢ ዒባዳ ዝርከብ እዩ። ወየስተሚሩ መዓሃ። ኣርካን ክንብል እንከለና ካብ መጀመርያ ሰላት ኣላሁ ኣክበር ኢልካ ጀሚርካዮ ዘለኻ እዚ ሩኩን እዚ ክሳብ መወዳእታ ኣብቲ ውሽጡ ዝርከብ ኣርካን ይበሃል። وأما الأركان فهي التي تشمل عليها العبادة من أقوال وأفعال። ተግባራት ኣለና፣ ቃላት ኣለና፣ ናይ ግድን ኣብዛ ሰላት እዚኣ ክርከብ ዘለዎ። ካብቲ ኣርካን 14 ዝኸውን ክንጠቅስ ኢና። ንሱ ድማኒ ወላ ብዝኾነ ይኹን ምኽንያት እንተ ደኣ ገዲፍካያ ኔርካ ብምርሳዕ ድዩ ገለ ካብዘን ርኩን እዚኣ ናይ ግድን ከተምጽኣ ኣለካ። ብስጁድ ሳሁ ገይረ ክትካእየ ክትብል ኣይትኽእልን ኢኻ። ሊኣኑ ርኩን ስለ ዝኾነ ማለት እዩ። ሓደ ካብቲ ኣርካን ናይ ሰላት እንታይ እዩ እንተ ደኣ ኢልና፣ ኣልቅያም፣ ጠጠው ኢልካ ኢኻ ክትሰግድ ደለካ። القيام مع القدرة في الفرض على القادر منتصبا። ክእለት ዘለዎ ሰብ እንተ ደኣ ኮይኑ፣ ሕማም ደለዎ፣ ዝሓመመ፣ ደው ክብል ዘይክእል፣ በታ ዘለዋ ወይ ኮፍ ኢሉ ወይ ብጎኒ ኮይኑ ወይ ድማኒ ብሕቑኡ ደቂሱ ክሰግድ እዩ። ክእለት እናሃለዎ ግን ናይ ግድን ደው ኢልካ ኢኻ ትሰግድ ማለት እዩ። لقوله تعالى وقوموا لله قانتين ኢሉ ረቡና ዓዘ ወጀል ኣብ ሱረት ኣልበቀራ መበል 238 ደላ። እዚኣ እታ ናይ ቅያም ደሊል መርትዖ ድወስድዋ ዑለማእ ማለት እዩ። ንዑምራን እብኒ ሑሴን ድማኒ ነቢይና ሙሓመድ ዓለይሂ ሰላቱ ወሰላም ኢሎሞ፣ صل قائما ኢሎሞ፣ ደው ኢልካ ስገድ። فإن لم تستطع፣ እንተ ደኣ ዘይክኢልካ፣ فقاعدا፣ ኮፍ ኢልካ ትሰግድ። فإن لم تستطع فعلى جنب፣ እንተ ደኣ ዘይትኽእል ኮይንካ ድማኒ ንጎኒ ደቂስካ ከለኻ ትሰግድ። ብማዕና እዛ ሰላት እዚኣስ أي حال من الأحوال ደይትተርፍ ዒባዳኣ። ነዓም። ولذلك ካብቲ ሩክን ናታ ድማኒ ደው ኢልካ ኢኻ ትሰግዳ ማለት እዩ። فإن ترك القيام في الفريضة لعذر كمرض وخوف وغير ذلك فإنه يعذر بذلك። እንተ ደኣ ሕማም ኣለዎ ወይ እውን ኣብ ፍርሒ ደለዎ ቦታ ጸላኢ ኣለዎ ደው ክትብል ደይትኽእል እንተ ደኣ ኮይንካ፣ ከምኡ ደኣ መሰለ፣ ኣብ ኣየር ትህሉ፣ ኣብ ኣየር ቅድሜኻን ድሕሬኻን ኮፍ መበሊ እዩ መሊኡ ዘሎ፣ ደው ክትብል ኣይከኣልካን ኣለኻ። ወቕቲ ናይ ሰላት ኣኺሉ፣ ወቕቲ ናይ ሰላት ከይሓልፍ ኢልካ በታ ዘለኻያ ትሰግድ ማለት እዩ። فإنه يعذر بذلك ويصلي حسب حاله قاعدا أو على جنب። እንተ ደኣ ዘይክኢልካ ኮፍ ኢልካ ወይ ብጎኒ ኮይንካ፣ ድሓመመ ሰብ ናብ ጎኑ ክጋላበጥ ደይክእል እንተ ደኣ ኮይኑ፣ على جنب ኮይኑ እውን ክሰግድ ይኽእል እዩ ማለት እዩ። أما صلاة النافلة፣ ሱና ተኾይኑ ግን ሰለዋት፣ فإن القيام فيها سنة وليس ركن። ኣብ ሱና ክኸውን ከሎ ተደሊኻ ኮፍ ኢልካ ክትሰግድ ትኽእል ኢኻ። لكن صلاة القائم فيها أفضل من صلاة القاعد። ሱና እንድሕር ኮይና እታ ትሰግዳ ዘለኻ ኮፍ ኢልካ እንተ ደኣ ሰጊድካ፣ እቲ ደው ኢሉ ዝሰገደ ካብ ናትካ ንላዕሊ ኣጅሪ ኣለዎ። ولذلك النبي عليه الصلاة والسلام ኣብ حديث صحيح في رواية مسلم እንታይ ኢሎም? صلاة القاعد على النصف من صلاة القائم ኢሎም። እቲ ኮፍ ኢሉ ዝሰግድ ፍርቂ ናይቲ ደው ኢሉ ዝሰግድ እዩ ዝወስድ ኢሎም። ነዓም፣ ምናልባሽ ደኺሙካ፣ ሰላት ድማ ክትሰግድ ደሊኻ፣ ሰላት ለይል ድዩ ወይ ዝኾነ ሱናታት ድዩ፣ ኮፍ ኢልካ ክትሰግድ ትኽእል ኢኻ። ላኪን ኣጅራ ክንደይ ትኸውን ሃላ? ፍርቂ ናይቶም ደው ኢሎም ደለዉ ማለት እዮም። እንተ ደኣ ብዘይ ሕማም፣ ብድኻም ወይ ብኻሊእ ምኽንያት እንተ ደኣ ኮፍ ኢልካ ማለት እዩ። እዚ ሓደ ካብቲ ኣርካን እዩ። ካልኣይ፣ تكبيرة الإحرام في أولها። ኣወል ሰላት ክትጅምር እንከለኻ ተክቢር ኣላትና፣ እዚኣ تكبيرة الإحرام ትበሃል። الله أكبر ኢልካ መጀመርያ ተምጽኣ ተክቢራ تكبيرة الإحرام ትበሃል። وهي قول الله أكبر ትብል ማለት እዩ። لا يجزئه غيرها። ሱብሓነላህ እንተ ደኣ ኢሉ ወይ ኣልሓምዱሊላህ ተኢሉ ኣይትኸውንን እያ። ናይ ግድን ተክቢራ ኢኻ ከተምጽእ ዘለካ። ولذلك النبي عليه الصلاة والسلام ሓደ ኣብ መስጊድ መጺኡ፣ ሰጋግዳ ጽቡቕ ዘይኮነ ሰጊዱ መጺኡ፣ ሰላሙ ዓለይኩም ምስ በሎም፣ ያ ረሱላላህ ኢሎሞ ነቢ عليه الصلاة والسلام፣ ارجع فصل ኢሎሞ፣ ተመለስ ስገድ ኢኻ ኢሎሞ እታ ሰላት፣ لأنه ኣርካን ኣጉዲሉላ ስለ ዝነበረ። ኣብቲ ግዜ እቲ مسيء صلاته ክመኽርዎ ክምዕድዎ እንከለዉ ነቢ عليه الصلاة والسلام እንታይ ኢሎሞ? إذا قمت إلى الصلاة፣ ናብ ሰላት እንተ ደኣ ተበጊስካ ኢሎሞ፣ فكبر ኢሎሞ፣ الله أكبر በል ኢኻ ኢሎሞ። إذن መጀመርያ ኣብ ሰላት ክንኣቱ ከለና ኣላሁ ኣክበር ንብል ማለት እዩ። ወቀውሉሁ ተሕሪሙሃ ተክቢር ወተሕሊሉሃ ኣተስሊም ዝብል ኣብ ሪዋየት ኣቢ ዳውድ ወብኒ ማጃ ወትርሚዚ ኣለና። ሰላት ኣላሁ ኣክበር እንተ ደኣ ኢልካ፣ ሕጂ ኩሉ ነገር ሓራም ይኾነካ፣ ክትዛረብ፣ ክትበልዕ፣ ክትሰቲ፣ ክትንቀሳቐስ ኣይትኽእልን ኢኻ። ተሕሪሙሃ ተክቢር ወተሕሊሉሃ፣ እቲ ተኸልኪልካዮ ዝነበርካ ድማ ኣሰላሙ ዓለይኩም ኢልካ ንየማን ተስሊማ ምስ ወዳእካ፣ ብድሕሪኡ እቲ ተኸልኪልካዮ ዝነበርካ ይፍቀደካ። ኢዘን ተሕሪሙሃ ኣተክቢር ወተሕሊሉሃ ኣተስሊም። ፈላ ተንዓቂዱ ሰላት ቢዱኒ ኣተክቢር። ሰላት ብደይ ተክቢር፣ ብደይ ኣላሁ ኣክበር ከይበልካ ኣቲኻ ኣብ ሰላት ኣይትበሃልን ኢኻ። ኣብ ሰላት ኣቲኻ ኣለኻ ክትበሃል ኣላሁ ኣክበር ኢልካ ክትጅምር ኣለካ። ብድሕሪኡ፣ ድሕሪ ተክቢረት ልእሕራም፣ ቅራኣት ልፋቲሓ። ቅራኣት ልፋቲሓ ሙረተባ ፊ ኩሊ ረክዓ። ሱረት ልፋቲሓ ትቐርኣ ኣበየናይ እንተ ደኣ ተባሂሉ፣ ኣብ ኩሉ ረክዓ ማለት እዩ። ዙሁር ኣርባዕተ ረክዓ ትሰግድ ኣለኻ፣ ሱረት ልፋቲሓ ኣርባዕተ ግዜ ክትቀርእ ኢኻ። ፈጅሪ ክልተ ረክዓ እየን፣ ኣብ ክልቲኤን ሱረት ልፋቲሓ ክትቀርእ ኢኻ። መቕሪብ ሰለስተ ረክዓ እየን፣ ኣብ ሰለስቲኤን ሱረት ልፋቲሓ ክትቀርእ ኢኻ። ሱረት ልፋቲሓ ሩኩን እያ። ሱረት ልፋቲሓ ጥራሕ ቀሪእካ እውን ካሊእ ሱራ ከይወሰኽካ ክትሰግድ ትኽእል ኢኻ። ሊኣኑ እታ ቀንዲ እታ ሩኩን ሱረት ልፋቲሓ እያ። ምኽንያቱ ነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ ፊ ሪዋየት ልቡኻሪ ወሙስሊም እንታይ ኢሎም? ላ ሰላታ ኢሎም። ሰላት ዝበሃል የብሉን ሓደ ሰብ ሊመን ለም የቅራእ ቢፋቲሓት ልኪታብ። ሱረት ልፋቲሓ ዘይቀርአ ሰላት የብሉን ኢሎም። ወዩስተስና ሚን ዛሊከ ልመስቡቅ። ላኪን ምስ ጀማዓ ክትሰግድ ኢልካ መጺኻ መስጊድ ኣቲኻ ኣብ ርኩዕ ኣርኪብካዮም ደው ኢልካ ተክቢረት ልእሕራም ጌርካ ኣላሁ ኣክበር ኢልካ ድማ ናብ ርኩዕ ከይድካ ሱረት ልፋቲሓ ኣይቀራእካን ሓሊፋትካ። እዚኣ ግን መስቡቕ ስለ ዝኾንካ ኢማም ስለ ዝቐርኣ ንዓኻ ሸፊኑልካ ኣሎ። ኣብዚኣ ጥራሕ ደኣ እምበሪ ትተርፍ ኣላ እታ ሱረት ልፋቲሓ፣ ኣብ ካሊእ ግዜ ክትተርፍ የብላን ማለት እዩ። ኣው ኣድረካ ምን ቅያሚሂ ማ ለም የተመከን ማዓሁ ምን ቅራኣት ልፋቲሓ። መጺኻ ምስ ኢማም ሱረት ልፋቲሓ ከይቀራእካ ከለኻ ርኩዕ እንተ ደኣ ገይሩ ጸገም የብሉን። ሊኣኑ ምስ ኢማም ኢኻ ደለኻ ማለት እዩ። ከምኡ እውን ማእሙም እንተ ደኣ ኮይንካ ኣብ ሰላት ልጃህርያ፣ ሰላት ልጃህርያ ኣብ መቕሪብ፣ ኣብ ኣልዕሻ፣ ኣብ ሰላት ልፈጅር ኢማም ዓው ኢሉ ብዝቐርኣሉ ግዜ ጥራሕ ትሰምዕ ማለት እዩ። ንኢማም እንተ ደኣ ደይትሰምዖ ኣለኻ ግን ሱረት ልፋቲሓ እውን ክትቀርእ ኣለካ ማለት እዩ። እዚ ካልኣይ ክኸውን ከሎ፣ ሳልሳይ ድማ ካብቲ ሩኩን ኣብ ውሽጢ ሰላት ክንጥንቀቐሉ ዘለና ድማ ርኩዕ እዩ። ሱረት ልፋቲሓ ቀሪእካ፣ ሱራ ቀሪእካ፣ ኣላሁ ኣክበር ኢልካ ድንን ክትብል እንከለኻ፣ ክልተ ጉንቦ ኢድካ ኣብ ብርክኻ ምስ ሓዝካ፣ እዚኣ ርኩዕ ትበሃል ማለት እዩ። ርኩዕ ድማ ሩኩን እያ ኣብ ኩሎም መዛህብ። ወሊዛሊክ እንታይ ኢሉ ረቡና ዓዘ ወጀል፣ ያ ኣዩሃ ለዚነ ኣመኑ እርከዑ ወስጅዱ ኢሉ። እርከዑ ወስጅዱ። ኢዘን ኣርኩዕ ወስጁድ ሩኩን ምዃኑ በዛ ኣያ እዚኣ ረቡና ዓዘ ወጀል ኣብ ሰላት ክኸውን ከሎ ርኩዕን ስጁድን ኣዚዙ እዩ። ርኩዕ ስጁድ ደይብላ ተኾይና ሰላት ሰላት ኣይኮነትን። ከምኡ እውን ነቢ ዓለይሂ ሰላቱ ወሰላም ነቲ ሰላቱ ዘየጸበቐ ክምዕድዎ እንከለዉ እንታይ ኢሎሞ? ثم اركع حتى تطمئن راكعا ኢሎሞ። ርኩዕ ግበር ኢኻ ክሳብ እጥሚእናን ትገብር፣ ህድእ ስጋእ ትብል። ርኩዕ ምስ በጻሕካ ኣብኣ ከለኻ ክትምለስ የብልካን፣ ኣብ ርኩዕ ህድእ ክትብል ኣለካ ማለት እዩ። ከምኡ እውን ርኩዕ ጸኒሕካ ሰሚዐ ኣላሁ ሊመን ሓሚዳ ኢልካ ደው ክትብል፣ ድሕሪ ርኩዕ እዕትዳል ክትገብር ደው ክትብል ድማ እዚ እውን ሩኩን እዩ። ወርካዕ ኢሎሞ ነቢ ዓለይሂ ሰላቱ ወሰላም ነቲ ሰላቱ ዘጉደለ፣ حتى تطمئن راكعا ثم ارفع حتى تعتدل قائما ኢሎሞ። ብድሕሪኡ ደው በሊኻ ክሳብ ምሉእ ክፍሊ ኣካላትካ ናብ ቦትኡ ስጋብ ድምለስ። ኢዘን እዚኣ ሓሙሽተን ሽዱሽተን ርኩዕን ከምኡ ድማ ካብ ርኩዕ ክትምለስ ከለኻ እዚአን ክልቲአን ርኩን እየን። ስጁድ ድማ ኣብ ኩሎም መዛህብ እውን ሩኩን እያ። ስጁድ ብደይ ስጁድ ሰላት ኣይከውንን እዩ፣ ብቑዕ ኣይኮነን። ወሊዛሊክ ኣላሁ ዓዘ ወጀል እውን ያ ኣዩሃ ለዚነ ኣመኑ ርከዑ ወስጁዱ ኢሉ። ኣብ ሱረት ልሓጅ ደላ። ወሊቀውሊሂ ሰለላሁ ዐለይሂ ወሰለም፣ ነቲ ሰላቱ ዘጉደለ እውን ነቢ ዐለይሂ ሰላቱ ወሰላም ክመኽርዎ እንከለዉ እንታይ ኢሎሞ? ثم اسجد حتى تطمئن ساجدا ኢሎሞ። ስጁድ ግበር ኢኻ፣ ኣብ ስጁድ ድማ ጠማእኒና ህድእ ክትብል ኣለካ። ويكون السجود في كل ركعة مرتين። ኣብ ኩሉ ረክዓ፣ ሓንቲ ረክዓ ሰጊዱ ዝበሃል ሓደ ሰብ ሓንቲ ርኩዕን ክልተ ስጁድን ምስ ገበረ፣ ምስ ተሰአ፣ እንታይ ንብሎ? ሓንቲ ረክዓ ሰጊዱ ኣሎ። ኢዘን ኣብ ሓንቲ ረክዓ ክልተ ስጁድ ኣለዋ ማለት እየን። ክልተ ረክዓ ስገድ እንተ ደኣ ተባሂሉ፣ ኣብዘን ክልተ ረክዓ ኣርባዕተ ስጁድ ኣለዋ ማለት እየን። ኣብ ነፍሲ ወከፍ ሓንቲ ረክዓ ክልተ ስጁድ ኣለዋ ማለት እዩ። ويكون السجود في كل ركعة مرتين على الأعضاء السبعة። እተን ሸውዓተ ክፍሊ ኣካላትካ፣ ክልተ ጉንቦ ኢድካ፣ ግንባርካ ምስ ኣፍንጫኻ፣ ከምኡ ድማ ክልተ ኣብራኽካ፣ ክልተ ጫፍ ናይ ኣጻብዕቲ እግርኻ፣ ብኹሉ ኣብቲ ኣብ መሬት ስጁድ ትገብር ማለት እዩ። ولذلك النبي عليه الصلاة والسلام أمرت أن أسجد على سبعة أعظم ኢሎም። ብሸውዓተ ክፍሊ ኣካላተይ ኣብ መሬት ስጁድ ክገብር ተኣዚዘ ምስ በሉ፣ ዳሕራይ أشار بيده إلى الجبهة፣ ናብ ግንባሮም ምልክት ገይሮም ምስ ኣፍንጮም ደለዋ እዚኣ ሓንቲ ኢሎም ማለት እዮም። واليدين ኢሎም ክልተ ጉንቦ ኢድ፣ والركبتين ክልተ ኣብራኽካ፣ وأطراف القدمين ክልተ ኣጻብዕቲ ናይ እግርኻ ማለት እዩ። እዚ ኣብ ሓዲስ ሰሒሕ ደሎ ማለት እዩ። ሸውዓተ ክፍሊ ኣካላትካ ኣብ መሬት ስጁድ ክትገብር ኣለካ። እዚኣ ድማ እታ ያዕኒ ኣቅረብ ኢንሳን ናብ ረቢ ዝቐረበ ዝኾነሉ ኣብዛ ስጁድ እዚኣ። ኣብዛ ስጁድ እዚኣ ሕጂ ድላይካ ዱዓ ግበር ኢኻ። ናብ ረቢ ዝቐረብካ ትኾነሉ ማለት እዩ። ኢዘን ስጁድ ሩኩን ምን ኣርካን ኣሰላት እዩ። ብሸውዓተ ክፍሊ ኣካላት ናይ ኣካላትካ ድማ ኣብ መሬት ክትንክፍ ኣለዎ። الرفع من السجود والجلوس بين السجدتين። ስጁድ ጌርካ ጸኒሕካ ድማ ኣላሁ ኣክበር ኢልካ ድማ ኮፍ ኢልካ ኣብ ጸጋመይቲ እግርኻ ኮፍ ኢልካ፣ የማናይ ኣጻብዕቲ እግርኻ ተኺልካ ኮፍ ትብለላ። እዚኣ ድማ الرفع من السجود፣ ካብ ስጁድ ምስ ተመለስካ፣ ኣብዛ رفع من السجود ምስ ጸናሕካ ድማ ህድኣት ክትገብር ኣለካ። ኣብኣ ከለኻ ኮፍ ኢልካ ምልስ ክትብል የብልካን። لأن النبي عليه الصلاة والسلام ثم ارفع حتى تطمئن جالسا ኢሎም። ጠማእኒና፣ ህድኣት ኣብ ኩሉ ክትገብር፣ ህድእ ኢልካ ክትሰግድ፣ እዚ ሩኩን እዩ ማለት እዩ። ዓስራይ الطمأنينة في جميع الأركان፣ ኣብ ኩሉ ሩኩን፣ ቅያም ክትገብር ከለኻ ድዩ፣ ርኩዕ ክትገብር ከለኻ ድዩ፣ ስጁድ ክትገብር ከለኻ፣ ጠማእኒና ክህልወካ ኣለዎ፣ ህድኣት ክህልወካ ኣለዎ። ቅልጥፍ ቅልጥፍ ክትብል የብልካን ማለት እዩ። ከምኡ ድማ ኣተሻሁድ፣ ኣብ ሰላትካ ምስ ወዳእካ፣ التشهد الأخير፣ التحيات لله ኢልካ ሰላት ዓለ ነቢ ትቐርኣሉ፣ እዚኣ ድማ ሩኩን እያ። نعم، لقول ابن مسعود رضي الله عنه، كنا نقول قبل أن يفرض علينا التشهد። ተሻሁድ ፈርዲ ከይኮነት ከላ እዚኣ التحيات لله ትብል፣ ቅድሚኡ እንታይ ንብል ኔርና? السلام على الله من عباده ንብል ኔርና። فقال النبي عليه الصلاة والسلام لا تقولوا السلام على الله፣ السلام على الله ኣይትበሉ ኢኹም፣ ولكن قولوا التحيات፣ التحيات በሉ ኢኹም ኢሎሞም። التحيات لله ትብል ማለት እዩ። እዚኣ فدل قوله رضي الله عنه قبل أن يفرض፣ ቅድሚ ፈርዲ ከይኮነት ከላ ክብል እንከሎ፣ እታ ተሻሁድ ሕጂ ሩኩን ምዃና ተረድኣና ማለት እዩ። إذن لأن الله عز وجل هو السلام، اللهم أنت السلام ومنك السلام ኢና ደኣ እምበር ንብል፣ السلام على الله ኣይትበሉ፣ التحيات لله በሉ ኢኹም ኢሎሞም النبي عليه الصلاة والسلام። ከምኡ ድማ ኣብዛ ኣተሕያቱ ክትኣስር ከለኻ ደው ኢልካ ኣይኮንካን፣ ኮፍ ኢልካ ኢኻ ኣተሕያቱ ትቐርእ። فعله صلى الله عليه وسلم፣ ከምኡ እውን صلوا كما رأيتموني أصلي፣ ከምታ ክሰግዳ ዝረኣኹምኒ ስገዱ ስለ ዝበሉ ነቢ عليه الصلاة والسلام፣ ኣተሕያቱ ኮፍ ኢልካ እያ ትቕራእ። ከምኡ እውን ኣተሕያቱ እንተ ደኣ ቀሪእካ ክልተ ረክዓ መሰለን ከም ፈጅር እንተ ደኣ ትሰግድ ኔርካ ኮይንካ፣ ብድሕሪኡ ሰላመት ጌርካ ሰላትካ ትውድእ። التسليم፣ እዛ ተስሊም ድማ ካብተን ሩኩን እያ። لأن النبي عليه الصلاة والسلام وتحليلها التسليم ኢሎም። እቲ ተኸልኪሉካ ዝነበረ ኣብ ሰላት ድፍቀደልካ መዓስ እዩ? ኣሰላሙ ዓለይኩም ምስ በልካ፣ وتحليلها التسليم ኢሎም ነቢ عليه الصلاة والسلام። إذن فيقول عن يمينه፣ ናብ የማንካ ገጽካ ኣሰላሙ ዓለይኩም ወራሕመቱላህ ትብል፣ ናብ ጸጋም ድማ ኣሰላሙ ዓለይኩም ወራሕመቱላህ ትብል ማለት እዩ። እዚ ኩሉ እዚ ሕጂ ክንጠቕሶ ዝጸናሕና መበል 14 ዑለማ እንታይ ይብሉ? ተርቲብ፣ ሓደ ሰብ መጀመርያ ጠጠው ክብል፣ ዳሕራይ ተክቢር ይገብር፣ ዳሕራይ ሱረቱል ፋቲሓ ይቐርእ። እዚ ኩሉ እዚ ብመስርዕ ከተምጾ ድማ ካብቲ ኣርካን ሰላት እዩ። እዘን እቲ ኣርካን ሰላት፣ እቲ ቀንዲ ናይታ ሰላትና ነቑመሉ፣ ሰላትና ቅንዕቲ ትኾነሉ በዘን ሩኩን እዚአን እየን። እዘን ኣርካን እዚኣተን ዝጠቐስናየን ሕጂ ካብአን ከይጎድል ኣብ ሰላትና ክንጥንቀቕ ኣለና ማለት እዩ። እታ ሰላት ሰሒሕ ኮይና፣ ቅንዕቲ ኮይና ምስ ረቢ ንኽንራኸብ ማለት እዩ። ብድሕሪ ኣርካን ሰላት ዑለማ እንታይ ይዝክሩ? ዋጅባት። እታ ሰላት ሸርጢ ቅድሚ ከይኣተና ከለና ኣማሊእናዮ፣ ሩኩን ድማ ኣብቲ ውሽጢ ሰላት እነማልኦ ኮይኑ፣ ዋጅብ እውን ምስኡ ምስቲ ኣርካን ዝተተሓሓዘ እዩ። እዚ ዋጅብ እዚ ጠብዓን ድሕር ጎዲሉካ ብስጁድ ሳህዊ እውን ትትክኦ ኢኻ። ስጁድ ሳህዊ ዝብል ኣሕካም ናቱ ርእሱ ዝኸኣለ ኣርእስቲ እንሻ ኣላህ ኣብ ድመጽእ እውን ክንትንትኖ ኢና። ላኪን እዛ ዋጅባት ድማኒ እንታይ ይብሉ? እንዳፈለጠ ሓደ ሰብ እንተ ደኣ ሸለል ኢሉ ገዲፍዎ፣ እታ ሰላት ቅንዕቲ ኣይኮነትን። ላኪን ረሲዑ ብምርሳዕ እንተ ደኣ ገዲፍዎ ግን፣ ኣብ መጨረሻ ናይ ሰላት ምስ ወደአ ማለት እዩ፣ ሓንሳብ ኣሎ፣ ሰላሙ ዓለይኩም ምስ በልካ፣ ወይ እውን ኣሰላሙ ዓለይኩም ከይበልካ እውን ዝግበረሉ ስጁድ ሳህው ኣሎ። ክልተ ስጁድ ሳህው ጌርካ ትትክኦ ማለት እዩ። እዘን ዋጅባት እዚኣተን ጥንቃቐ ይደልያ እየን ማለት እዩ። እንዳፈለጥካ ክትገድፎ የብልካን። እንዳፈለጥካ ተገዲፍካዮ ሰላትካ እውን ቅንዕቲ ትኸውንን እያ። ምኽንያቱ ነቢ ዓለይሂ ሰላቱ ወሰላም ሰሉ ከማ ረኣይቱሙኒ ኡሰሊ ኢሎም። ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ ኢሎም። እምበኣር እዚአን ሕጂ ንጠቕሰን ዋጅባት ናይ ሰላት ድማ ነቢ ዓለይሂ ሰላቱ ወሰላም ጨሪሶም ገዲፎመን ኣይፈልጡን እዮም። ላኪን ኣብ ኣርካን ደየእተውወን ዑለማ፣ ምኽንያቱ እቲ መርትዖታት ክትርኢ እንከለኻ፣ ኣነቢ ዓለይሂ ሰላቱ ወሰላም እውን ሓደ ሓደ እዋን እውን ረሲዖሞ፣ ብስጁድ ሳህው ገይሮም ተኪኦሞ። ኣብተን ኣርካን ዝተረስዓለን ግን ኣነቢ ዓለይሂ ሰላቱ ወሰላም ወላ ብምርሳዕ ዝገደፍወን የምጽእወን ነይሮም። ናይ ግድን ክመጽእ ኣለዎ እቲ ሩኩን እንተኾይኑ። ኣማ ዋጅባት ግን ምናልባሽ ቐፍላ መጺኡካ፣ ሳህው ጌርካ፣ ዘንጊዕካ፣ እንተ ደኣ ተሪፈናኻ ማለት እዩ፣ እንታይ ትገብር? ብስጁድ ሳህው ጌርካ ትትክአን ማለት እዩ። ነዓም። እዚኣተን ዋጅባት ዝበሃላ ጀሚዕ ኣተክቢራት ገይራ ተክቢረት ልእሕራም። ኣብ ሰላት ኣላሁ ኣክበር፣ ሰሚዐ ኣላሁ ሊመን ሓሚዳ ንብለሉ ብዙሕ ኣሎ። ላኪን ኣላሁ ኣክበር እንብለሉ፣ እዘን ኩለን ተክቢራት እዚኣተን ብጀካ እታ መጀመርያ ሰላት ክንጅምር ከለና ኣላሁ ኣክበር ንብላ ገዲፍካ ካሊእ ኩሉ ተክቢራት ዋጅብ እዩ። ሓደ ሰብ ናብ ርኩዕ ክኸይድ ከሎ ኣላሁ ኣክበር ኢሉ ርኩዕ እገብር። እዛ ኣላሁ ኣክበር ሕጂ ዝብላ ዘሎ ሩኩን እያ። ምናልባሽ ኣላሁ ኣክበር ከይበለ ረሲዕዎ ርኩዕ እንተ ደኣ ገይሩ፣ እታ ሰላት ሰሒሓ፣ በስ ኣብ መጨረሻ ናይዛ ዝረስዓ ስጁድ ሳህው ክገብር እዩ። ነዓም። ወሊዛሊክ ሓዲስ ኣለና፣ ሓዲስ እብኒ መስዑድ፣ ረኣይቱ ነቢየ ሰለላሁ ዓለይሂ ወሰለም ዩከቢሩ ፊ ኩሊ ረፍዕን ወኸፍድን ወቅያምን ወቅዑድ ኢሉ። ነቢ ዓለይሂ ሰላቱ ወሰላም ኣብ ሰላቶም ኩላ ርእየዮም ይብል እብኒ መስዑድ፣ ዩከብር። ነቢ ዓለይሂ ሰላቱ ወሰላም ተክቢር እዮም ዝገብሩ ነይሮም። ኣላሁ ኣክበር፣ እዚኣ ርኩዕ፣ እዚኣ ናይ መጀመርያ ደላ ተክቢረት ልእሕራም እያ። ላኪን ናብ ርኩዕ ክኸዱ ከሎ ኣላሁ ኣክበር ኢሎም ርኩዕ ይገብሩ። ኣብ ስጁድ ጸኒሖም ናብ ቅያም ክኸዱ ከለዉ ኣላሁ ኣክበር ይብሉ ነይሮም። ኣብ ኩሉ ድንን ድብሉሉን ሓፍ ድብሉሉን ስኒ ተክቢር ክገብሩ ረሱል ዓለይሂ ሰላቱ ወሰላም ርእየዮም ይብል። ፈቀድ ዋዘበ ነቢ ዓለይሂ ሰላቱ ወሰላም ዓለይሂ ኢላ ኣን ማት። ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ክሳብ ዝሓልፉ ኩላ ሰለዋት ናብ ርኩዕ ክኸዱ ከለዉ ድዮም ወይ ካብ ስጁድ ጸኒሖም ድዮም ወይ ኣብ መንጎ ክልተ ስጁድ ደሎ ድዩ ኣላሁ ኣክበር እንዳበሉ እዮም ተክቢር ድገብሩ ነይሮም። ወሊዛሊክ ተክቢር ሩኩን እዩ ይብሉ ዑለማ። ሓደ ካብቲ ኣርካን እውን እዛ ሰሚዐ ላሁ ሊመን ሓሚዳ ንብላ ማለት እዩ። ተስሚዕ ድማ ካብ ርኩዕ ጸኒሕካ ናብ ቅያም ክትከይድ ከለኻ ሰሚዐ ላሁ ሊመን ሓሚዳ ትብሎ እውን ሓደ ካብቲ ዋጅባት እዩ። እዘን ዋጅባት እዚኣተን ብምርሳዕ ተገደፍካየን ስጁድ ሳህው ጌርካ ትትክአን፣ እናፈለጥካ ግን ክትገድፈን የብልካን። ክትጥንቀቐለን ኣለካ፣ ክትሕልወን ኣለካ። ሊኣኑ ነቢ ዓለይሂ ሰላቱ ወሰላም ኩሉ ሓያት ናቶም፣ ኩሉ ብምሉእ ህይወቶም፣ እታ ሰላት ናቶም ካብ ፈርዲ ትኸውን ክሳብ ካብዚ ዱንያ ዝሓልፉ፣ እዘን ተክቢራት፣ እዛ ሰሚዐ ላሁ ሊመን ሓሚዳ ትብል ኣቋሪጾም ኣይፈልጡን። ወነቢ ዓለይሂ ሰላቱ ወሰላም ድማ ሰሉ ከማ ረኣይቱሙኒ ኡሰሊ፣ ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ ስለ ዝበሉ፣ እዘን ተክቢራት፣ እዘን ሰሚዐ ላሁ ሊመን ሓሚዳ ዝብላ ድማ ኣብ ሰላትና ክርስዓ ዘይብለን እየን። ጠብዓን እቲ ናይ ዋጅባት ከምኡ እውን ሱነን ናይ ሰላት ኣለና፣ ኩሉ እንሻ ኣላህ ኣብቲ ድመጽእ እውን ብዝያዳ ክንጠቕሶ ኢና። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.